ሰላም ሰላም ክቡራትን ክቡራን ተኸታተልቲ ናይቲ መደብ፣ ከመይ ቀኒኹም? እንኳዕ ብሰላም ናብ ሃናፂ ሓሳብ ቲቪ ብሰላም መጻኹም። ሰላም ኣምላኽ ምሳኹም ክኸውን እናተመነኹ ናብ ናይ ሎሚ ትሕዝቶና ከብለኩም። ናይ ሎሚ ቪድዮ ትሕዝቶና ብዛዕባ ሓደ ንኣሽሓት ዓመታት ኣብ ጥቕሚ ዝወዓለ ሓያል ተፈጥሮኣዊ መድሃኒት ዝኾነ፣ ካብ ምዕባይ ምክልኻል ኣትሒዙ ክሳብ ምሕዋይ ዘኽእል ናይ ቅመማት ንጉስ ዝኾነ ጅንጅብል ክኸውን። ጅንጅብል ኣብዚ ከይተሓፀረ ንቆርበትን ፀጉርን ርእስና ንዝሃቦ ረብሓታትን ከምኡ እውን ዘይቲ ናይ ጅንጅብል ከመይ ጌርና ከም ንሰርሕ ሓቢርና ክንርኢ ኢና። ሰናይ ምክትታል። ጅንጅብል ንቆርበት ርእስና እንታይ ጥቕሚ ኣለዎ? ጅንጅብል ብፀረ ኦክስጅን ፀረ ነድርን ባህርያት ኣዝዩ ዝሃብተመ ኮይኑ፣ ቆርበት ርእስና ጥዕና ዘለዎን ንዕብየትን ምቾትን ፀጉርና ድማ ኣዝዩ ኣገዳሲ እዩ። ቀንዲ ጥቕሚ ናይ ጅንጅብል ንቆርበት ርእስና እዚኦም እዮም። ዑደት ደም የመሓይሽ። እዚ ክንብል እንከለና ንቆርበት ርእሲ የሙቕን ንዋሕዚ ደም ናብ ሱር ፀጉሪ የደንፍዕን። እዚ ድማ ንፀጉሪ ፀጉሪ ንምምጋብ ዝሕግዝን ጥዑይ ዕብየት ፀጉሪ ዝድግፍን እዩ። ካልኣይ፣ ንፎሮፎር የወግደልና። ፀረ ባክተርያን ፀረ ፋንጋስን ዘለዎ ውፅኢት ንቆርበት ርእሲ የፅርዮን ንረስን ዝፈጥሩ ባክተርያን ፋንጋስን ከዓ ይቃለስ። ከምኡ እውን ቁጥዐ ቆርበት ርእሲ ንምፍዋስ ኣዝዩ ይሕግዘና። ጅንጅብል ንቆርበት ርእስና ብተፈጥሮኣዊ መንገዲ ናይ ምፅራይ ባህርያት እውን ኣለዎ። ማለት ካብ ቆርበት ርእሲ ንዝተኣከበ ፍርያት ልዕሊ ዓቐን ዘይትን ርስሓትን የወግድ። ጥቕሚ ጅንጅብል ንቆርበት ርእሲ ክንርኢ ፀኒሕና፣ ንፀጉሪ ኸ እንታይ ፍልይ ዝበለ ጥቕሚ ኣለዎ? ጅንጅብል ዕብየት ፀጉሪ የነቓቒሑ፣ ንዝደቀሰ ፅሕጊ ፀጉሪ የበራብር። ምቁርራፅን ምርጋፍን ንምንካይ ከምኡ እውን ሓደስቲ ፀጉሪ ድልዱላት ኮይኖም ንክበቁሉን ይድግፈልና። እዚ ከዓ ሱር ፀጉሪ ከም ቫይታሚን B6 ቫይታሚናትን ከም ማግኔዥም፣ ዚንኮን ዝኣመሰሉ ማዕድናትን ስለ ዘለዉ ነቲ ፀጉሪ ሓያል ክገብሮ ይኽእል። ጅንጅብል ኣምፂና ኣለና። ዕብይ ዕብይ ዝበለ ስለ ዝኾነ ሓደ ጭባጦ ኢደይ እዩ ዝኸውን፣ ሓደ ይኣኽለና እዩ። ከምኡውን ለሚን ክንሕውሰሉ ኢና። ለሚን፣ ቅራፍ ለሚን ወይ ከዓ ቅራፍ ኣራንሺ። ነዚ ጅንጅብል ሕጂ ፅቡቅ ጌርና ሕፅብ ነብሎ፣ ወይ ከዓ ቅርፍ ነብሎ። ከም ትሪእዎ ናይ ዘይቲ ጅንጅብል ኣብ ዕዳጋ ብክቡር እዩ ዝሽየጥ። ካብ ኬሚካል ዘለዎ ወይ ከዓ ናይ ወፃኢታት ካብ ነብዝሕ ግን ብነፃ ከምኡውን ካብ ኬሚካል ነፃ ዝኾነ ኣብ ገዛና ከምዚ ጌርና ክንሰርሕ ንኽእል። ግዜ እንተረኺብና ከምዚ ጌርና እንተሰሪሕና ኣዝዩ ተመራፂ እዩ። ጌርና ቅርፍ ኣቢልና ቁሩብ ኣዳቕ ነብሎ። ሳክል ቅራፍ ለሚን ወይ ከዓ ቅራፍ ኣራንሺ ክንጥቀም ንኽእል ኢና። ለሚን ወይ ከዓ ኣራንሺ ቫይታሚን ሲ ስለ ዘለዎ ንፎሮፎር ከምኡውን ንሕብሪ ፀጉርና ኣዝዩ ጠቓሚ። ኣዳቕ ተበልናዮ ፅቡቅ እዩ ንምጥሓኑ ክጥዕመና። ኣብዚኣ ጌርና ሕጂ ዘይቲ ሕውስ ኣቢልና ክንጥሕኖ ኢና። ዘይቲ ዝኾነ ዓይነት ክንጥቀም ንኽእል ኢና። ዋላ ሳንፍላወር ዓይነት ዘይቲ እንተደኣ ሃልዩና ግን ከማን ክንጥቀም ንኽእል ኢና። እዚ ጥራይ ዘይኮነ ግን ኦሊቭ ዘይቲ፣ ኮኮናት፣ ዋላ ካልእ ቅጥን ዝበለ ዘይቲ እንተደኣ ሃልዩና ብኡ ክንጥቀም ንኽእል ኢና። ሕጂ በዛ ክንጥቀም ከም ንኽእል ንምርኣይ በዚ ጌርና ክንሰርሕ ኢና። ጥሒንና ኣለና። ከምዚ ኸውን ሕጂ ጽሙቕ ክነብሎ ኢና ብፊልተር ጌርና። ብዝኾነ ብዘለና ክወፀልና ብዝኽእል ክንጸምቆ ንኽእል ኢና። ኣለና። ሕጂ ኣብ ጽፍፍ ዝበለ መቐመጢ ድርቕ ዝበለ ነቐምጦ፣ ኣብ ዝደለናዮ ግዜ ከዓ ንጥቀመሉ። ኣለና። ሕጂ ኣብ ጽፍፍ ዝበለ መቐመጢ ድርቕ ዝበለ ነቐምጦ፣ ኣብ ዝደለናዮ ግዜ ከዓ ንጥቀመሉ። ብፍላይ ከምዚ በዚ ናይ ቅድሚት ስቕስቕ ዝበለና ወይ ከዓ ጸጉርና ብብዝሒ ዝረግፍ እንተ ደኣ ኮይኑ ንኸብቁሎ ኣዝዩ ጽቡቕ። ጽዕርው ዝበለ ሕብሪ ዝሓዘሉ ምኽንያት ያው ናይቲ ጅንጅብል ጽዕርው ዝበለ ወይ ከዓ ነቲ ለሚን እውን ምስ ጠሓናዮ ጽዕርው ዝበለ ዓይነት ሕብሪ ከለር ስለ ዘለዎ እዩ። ሕጂ ኣብ ጸጉርና ውሽጢ ውሽጢ ቆርበትና ልኸይ ነብሎ ኣብ ዝኾነ ግዜ ኣብ ደስ ዝበለና እዚ ጌርና ተደይተሓጸብናዮ ዋላ ሓንቲ ጸገም የብሉን። ዘይቲ ልኸይ ምስ ኣበልናዮ ከዓ ማሳጅ ግብር ነብሎ ንጸጉርና። ሕራይ እምበኣር ክቡራትን ክቡራንን ተኸታተልቲ ናይ ሎም ትሕዝቶና ነዚ ይመስል ነይሩ። ንዝያዳ ሓጋዚ ትሕዝቶ ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንራኸብ ሰሰናዩ ንዓኹም።